ሰላም ሰላም፣ እንታይ እዩ ዝበሃል ኣሎ? ካብ መንከሽከሽ ኣይትሓልፍን። ኣብ መንከሽከሽ ራዮ። መንከሽከሽ ሕጂ ወዲ እዩ። መንከሽከሽ ሕጂ ወዲ እዩ። እዚ ወዲ ኢላ ሕጂ ኣብ ልዕሊኣ ተደቅሶ ጓል ትብል እያ። ወረ፣ ወረ፣ ለኻዕ፣ ለኻዕ፣ ኣምጽእ፣ ኣንጉዕ፣ ልኽዕ፣ ውትፍ። ቤታ ሓጎስ ያለ ቤታ ሓጎስ፣ ሓጎስ። እውይ፣ ዝሓጎስ። ጸላኢና ናይ ጓል ቤታ ብላዕ። እውይ፣ እውይ። እዚኣስ ፈየር ድያ? ሓንቲ ኣብ ናይ ሕክምና ገዛ ትቕመጥ ዘላ ጓልሲ መንግስቲ ዝቕልባ ዘሎ፣ መንግስቲ ዘብልዓ ዘሎስ ነዘን ኣሕዋትና መሻኪን በዝን በዝን ሰሪሐን ዝነብራ ዘለዋስ ነዚአን ክትጸርፈን፣ ነዘን በራውር ኣሕዋትና ክትጸርፈንስ ዋጋ ኣለዋ? ከምኡ እውን እዚ ብቻ ኣይኮነን። ኣብ መንጎ ኣቲኻ ከተባእስ ተፋቐሪ እኮ ኣይኮንክን ዘለኺ። ፍቕሪ ምሽ ደሊ ግን ተፋቐሪ ኣይኮንክን ዘለኺ። ተባእስዮ ተናቑትዮ ኢኺ ዘለኺ ነቲ ህዝቢ። እዞም ህይወት ኣነ ገርመኒ። እዚ ናብ እንታይ እዚ? ተጋሩ ከማን ተቐይሞም ብጣዕሚ ገሪምኒ። ተኸሰተ፣ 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 ተኸሰተ። ገረመስቀለ፣ ገረመስቀለ፣ ዋዕበል። እዚኣን ነዚአን እየን፣ እዚኦም ነዚኦም እዮም፣ እዚኦም ነዚኦም። ካለና የፍቀርኩን። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ዋትሳፕ፣ ዋትሳፕ፣ ኩላኹም ናዚ ቻናል እዚ ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ሒዘልኩም መፅእ ኣለኹ። ካባኹም ዝፅበ ከም ትፈልጥዎ ላይክ ምግባር እዩ። ላይክ ትገብሩ ዘለኹም ንዓይ እውን ሓሪፍ ስለኾነ ላይክ ምግባር ኣይትረስዑ ጋይስ። ዝኾነ ይኹን ኮመንት ሃልይኩም ፅቡቕ ክቕነስ እኒአዎ ክውሰኽ እኒአዎ ዝብል ነገር ተሃልዩ ኮመንት ግበሩለይ። ንቕድመ ቪድዮና። ሰጉ ገርሂኣ ቱማች ግን ግርህነት ናትክስ ቱማች ኣብዚሕክዮ። ኣብዚሕክዮ ድሓር ምስዞም ምስ ደይ መካይድትኺ ትኺዲ ትቆልዓ ተዋርድና ተፅርፍና። ስማ እምበል። ማይ እሱ ትወዲ እንታይ ሕሙም ኮይኑ ይስምዐኒ። መን እሾ ሰገን ዝዛረባ ነበረ። መን እዚ ትብል ሕሙም እኮ ይስምዐኒ። የመን ምስ ከምዚኦም ኣይትኺዲ። ዋ። ሰገን ኣቋርፅ ምስ ከምዚኦም ሮቦት ድዮም ሰብ ዘይርድኡኻ። ቤት ግን ከምቲ ትብለኒ ትናግረኒ ኩሉ ግዜ ተፍቅረኒ ዲኻ? ተሓሰብኪ ኢኺ። ስጋ መስዋእትነት ገለ ከማን ክበጽሓኪ ይኽእል እዩ፣ ሓራይ ዶ? ብሓቂ? ስለዚ ገለ ከይትሓስቢ ብእውነት። ኣረ እንደ ከም ዝፍቅር ተዛብለኪ። ትፈልጥ ቆሪረኻ። ናይ ብሓቂ? ያ። ይኾና። ብእውነት ከም ዝብለኪ ዘሎ ብጣዕሚ እየ ዘፍቅረኪ፣ ሓራይ ዶ? ስጋ መስዋእትነት ገለ ማለት ክበጽሓኪ ይኽእል እዩ። ሰሚዕካ በቃ፣ እሺ፣ ሱቕ በል። ሓላ እንዲኻ ተኒና ዓርከይ። ሓላ። ሓላ እኮ ኢኻ ተኒና ዓርከይ። ጽፉፍ ሓላ። ከምዚ እኮ ተራእዩ ዘይፈልጥ ሓልነት ከም ዘሎ ድዩ ተኒኒ? ጸይ ዝበልኩ ሓላ። ወይ ሓልነት ስባኻ ዶ ዝዛዘም ኸውን ኣታ ተኒና ዓርከይ? ወይ ናይ መወዳእታ ሓላ እባ ኾን ነዛ ዓለም እዚኣ። ይወድኣሉ፣ ይወድኣሉ። ብሕጂ ዝመጽእ ሓላስ ኣይሓላን። ንስኻ ደኣ ፋራ ዲኻ? ንስኻ ደኣ እሞ 24 ካራት እኮ ኢኻ ንስኻ። እ? ወርቂ ኢኻ ንስኻ፣ ወርቂ፣ ወርቂ ኢኻ። እቲኣ ድገመለይ ኣብ ደንደን ከብጽሓ። እንታይ ኢልካ? ቤትሪ ኳንትሮ። ኣሃ፣ እሳ ብጣልያን እንድያ፣ 24። 24። ሕዚ በይ ብሩኻ ዘርኢ ኣብ ደንደን ከብጽሓ። ጀሮም ሓወይ፣ ቤንተ ትገብራ ኣለኻ። ቤ ኣይኮነትን። ቤንቲ፣ እስኪ በል፣ ቤንቲ። ቤንቲ። 24። 24። እሞ ከመይ ብክሳይ ዶ ከቑፅረካ ብጥልያን ክምህረካ ዶ? ዋ። ደሓን። እዋ፣ እታ ጉዳይ ትነጥራ እንዲኻ ዘለኻ፣ እታ ጉዳይ እታ ፋራ። ጉዳይ ፋራ ዳ ኢልና እኮ እንታይ ይብላ ኣለኹ ኣነ መሲልካ ዘርኦም ሓወይ። ስኻሲ፣ ኣስሊ ኢኻ፣ ውዱ ኢኻ። ንዓኻ 3 ዓመት ፋራ ዘሰከመካ ሰብሲ ንባዕሉ ፋራ ክኸውን ኣለዎ ኢለካ። ወዲ ኣስመራ እኮ እየ ኣነ፣ ትፈልጥ ዲኻ እስኻ? ወዲ ኣስመራ ዲኻ ዘርኦም ሓወይ? እወ፣ ሓንሳብ ኣስመራ እኮ ኩላትና ሓንሳብ፣ ዘርኦም። ሓንሳብ ቅድሚ ኣስመራ ምብጻሕ፣ ሓንሳብ ሞት ክሳይ ክኸይድ ኣነ፣ ጽንሓኒ። ወይ ናበይ ዳ ትኸይድ ኣለኻ ወዲ ዘርኦም? ኣይከይድን እየ ዘለኹ ሓንሳብ። ከምዚ ኢለ ዝነብር ከይመስለክ። ክልዕልፈኒ። ይኸው፣ ሕዚ ቅርሺ እኒሀኒ። ክንደይ እዩ ዋጋኺ? ድኻ ትጉረር ሰሎ ልልምን ዘሎ እዩ ዝመስል። ተኽኢልካ፣ እዚ ሰቢርክዮ ዝበልካኒ ልብኻ ጸግነሉ። ጽቡቕ ለውጢ እዩ። ኩርዕ ኮይንካ እንደገና። ዕድመ ንዓኺ ክኾን ገይርክኒ። ዋው፣ በዓልቲ ውዕለትኻ እየ ማለት እዩ። ስለዚ ተመስግነኒ ኢሉ ግባእ። ናይ ዝዓብዩ ጥፍኣተይ ንቆልዓ ዝስበር ልቢ ምሃበይ እዩ። ኢልካ ኢልካስ ቆልዓ ጌርካኒ። ቆልዓ ንቆልዑ ኢኻ፣ ብብልጭልጭ ትሽወድ ቆልዓ። ተኺልኺ ብልጭልጭ ግዝእሉ። ንግስተይ እንታይ ተረኽበ ፍቕሪና ዕንወት ዘድሃበ። ኣብ ህይወትካ ዝርደኣልካ ሰብ ትደሊ ኢኻ። ከምቲ ንስኻ ተፍቅሮን ተኽብሮን፣ ንሱ ኸኣ ዘፍቅረካን ዘኽብረካን ክኾነልካ ትምነ ኢኻ። ከም ልብኻ ክትረክብ ግን የለን። ሓደ ሓደ እዋናት በይንኻ ምዃን፣ ምስ ነብስኻ ምዝርራብ፣ ነብስኻ ምፍቃር ኣገዳሲ እዩ። እቲ ምንታይሲ፣ ኣብዚ እዋን እዚ ክብሪ፣ ፍቕሪ፣ ትሕትና ክትህቦም ምስ ረኣኻ፣ በንጻሩ ጸልኦኻን ክሓምዩኻን ጥራይ ኢኻ ትርኢ። ንስኻ ነዚ ነገር ምስ ረኣኻ ጨካን ኢኻ ትኸውን። ፈቲኻ ኣይኮንካን፣ ብዓለም ስለ ዘጨኮንኻ እዩ እምበር፣ ባህርኻ እውን ኣይኮነን። እንታይ ደኣ እሞ ክትገብር? ካብ ጅቡ እንዳኸፈልኩ ዝቖጸርኩ ኣውቲስታስ ረሲዕኽዮ? ካብ ጅቡ እንዳኸፈልኩ። ኣነ ሌበል ብረት ሓፍቲ። ሰናት ይወደይ። ውይ፣ ሓንቲ ዓዘራ ክነግረካ ኣዴ፣ ደሞ ሓንቲ ዘጋጠመትና ናይዚ ቆልዓ ናይ ኣይመን። ኣጆኻ፣ ኣጆኻ፣ ኖርማል ደኣ። ኣጆኻ፣ ዋላ ላይቭ ይኹን። እንታይ ድልኪ? ሓንቲ ሲን ነይራሲ፣ ሕጂስ ኣይመን ወደይ እዛ ሲን እባ ተሰኣላ ገለ ኢልናዮ ሰብ ደንጊናስ። ሽግር የብሉን ኣይሰኣላን እየ፣ ግን ትሕቲ ክስተ ይክፈልኒ ኢልኪ። ሽም ጸዊዑኒ። ገለ ኢልናዮስ፣ ኣነ ትሕቲ ይክፈልኒ ዋላ ሓንቲ ሲን ትኹን። ኣታ ኣይመነይ። እንታይ ደሕጉሰካ ንኣዱ ተረዲእዋ ኣሎ እቲ ሰብ። ኦይ። ግድኒ። እሞ ከዳ እሞ ተሳኢልዋ ዶ? ከፊልኩሞ ዶ? ኣይተሳእላን። ዋ፣ ከመይ ጌርና 20,000 ክንከፍሎ ንሓንቲ ሴት? ኣቢ በቃ። ብራ ኣይመነይ። እንክበል፣ የዕልሉ በቃ፣ ቻው። ብሩኽ ምሸት ይግበረልኩም ኣሕዋት። ኣብቲ ኮይነ ክመጸኪ ኣዲ። ሎማዓንቲ ኣሰሓቓ ሃብታምን ድኻን ክነርእየኩም ኢና ማለት እዩ። ከመይ ገይሮም ይስሕቑ። እቲ ድኻ ክስሕቕ ተሎ ይብል፣ ግን ውሽጡ ሕጉስ እዩ። ተረዲኻኒ? ድኻ ስለ ዝኾነ ውሽጡ ሕጉስ እዩ። እቲ ማእኸላዋይ ከ እቲ ሃብታም ከ ማራ ሃብታም ዝበሃል ዋሒድ ጅው ዶ ከብሎ? ከመይ ጌርካ ንስኻ ትስሕቕ? ኣታ ሃብታም ትበሃል እዚ ከመይ ጌርካ ኢኻ ትስሕቕ ንስኻ? ዋ፣ ግደፈና እስኪ። ዋ፣ ውሽጥኻ ሕሩር እዩ፣ ተረዲኻኒ? ብደገኻ ተሰሓቕካ ውሽጥኻ ሕሩር እዩ። ስትረስ ኣለካ። እቶም ድኻኸ ዝበሃሉ፣ ዋ፣ ኬፍ ኣለዎም፣ ተረዲኻኒ? ስትረስ ዝበሃል የብሎምን። ማዕረ ክንድዚ ስእለይ ገጽ ናትካ፣ ገጽ ናታ ኣርኢኻያሲ ክስምደ ተጸብያ። ውይ፣ ነቲ ንብሓግኒ ነናውጋ ክስምደ ክትዓሉ። ውይ፣ ከምዚ ክትብለይ ትጸብያ። ግን እዚ ስእሊ እዚ፣ እዚ ከረዳእካ ተወኪልካ ዘላ እዚ ሕስረት ናብ ነብስኻ ውርደት ምዃኑ፣ እዚኣ ውሰዳ ዝበጣ። ፎእ በለ፣ ጣጣ መዓኒ ይኾንኩን ኣነ። እዚኣ ኣብ ነብስኻ ዘይትዓታ፣ ፎእ ኣርእኒ ኸዓ ኣነ ማዕረ። ኣብ ዝሓጸረ ግዜ ኣርእኒ። ኣነ ሸቢዐ፣ ጠኒሰ፣ ተታሊለ፣ ወይ ከኒ ተደናጊረ ኢልኪ ኣብ ዝሓጸረ ግዜ ኣርእኒ። ወሊደ ኢልኪ ኣርእኒ። ኣብ ኣሜሪካ ዘለኺ። ያ፣ እዚኣ ኣርእኒ። ፎእ በለይ። ከተርእየና። ያ፣ እመን ከዓል፣ ከተርእየና። እመን ከዓል። ሕጂ ንላለ ስምኪ ደሊና፣ ደሊና፣ ኦኬ። ኣሃ፣ ዲኖ በለኒ፣ ደሊና እንዲ ስመይ ዲኖ። ጸራሪኻ። ብደዶ ዝጅምሩ ኣስማት ናብ ዲኑ፣ ዳኒ፣ ዳይሞንድ ገለገለ ኢለ ከጽውዕ ብዙሕ ክሳይ የብለይን፣ ሶሪ። እዛ ዲኑ ትብል ስምካ ተትቕይርያስ ንዓይ ደስ ምበለኒ ይብል። ኣብ ዋላ ዲኑ ኣሊ ኖርማል ዕባይ ሰመጃና እንደገበርያ ኖርማል እንዲ። እንታይ እሞ ዝዳ? ኦ፣ ይሄ ደኣ እቶ ኣቦይና ኣዴን ዘጠመቑኒ ስም ገዲፈ ደኣ ዓባይ ስመጃና። ኩሉ እሱ እኮ ሓደ እዩ ዘሎ፣ ብሓንሳብ እኒኦ ዘሎ። እሞ ናይ እንታይ ድመስልኪ? ከምዚ ንኣብነት ሕጂ ሲ ካብ ደሊና ናብ ዲኑ ገለ ክተምጽኦ ከለኽስ ዲኑ እንታይ እዩ ማለት እዩ? ዲኑ። ዲኑ። ዳርጋ ናብ ድሙ ገጹ ዝጸረየ ስም ሒዝካ። እንድዒ። ናብ ኣዲስ ኣበባ ከይድካ ሰሚዐኻ፣ እንታይ ክትገብር ኢኻ ናብ ኣቢ ከይድካ? ቡና ክሰቲ። ኣንታ እሞ ንምንታይ ናብ ኣዲስ ኣበባ ከተኸዲ ቡና ክትሰቲ ኣብ ገዛኻ ኮፍ ኢልካ ዘይትሰቲ? መን ከፍልሐለይ? ኣነ ባዕለይ ከፍልሐልካ እየ። ድሕሪኡ ብጥዑም ዝኾነ ዕላል ክነዕልል ኢና። ኣታ ኢሱ ሓወይ፣ ቡና ኣፍሊሕናስ እንታይ እናበልና ኢና ክነዕልል? ፍርያት የማነ ጠኒሳ እዩ ክኾን እቲ ዕላልና። እወ፣ ኤፍሬም ኣማረ ርኢኻ ሕዚ ምስ ቆቢዑ እንከሎ ተመርዒዋ። ርኢኻዮ ሕዚ በራሕ ቆልዓ ወሊድዋ። ርኢኻዮ ሕጂ እቲ ቆልዓ ከዓ መልክዑ ንኣብይ ኣሕመድ እዩ ዝመስል። ወዲ ፍርያት የማነ ንኣብይ ኣሕመድ እዩ ዝመስል። እወ። እሞ ንትግራይ ከለኸውጣ እዩ። ኣንታ ደብረጽዮን ቀደም እኮ ሕጂ ርኢኻ ከምዘይነበረን፣ ሕጂ ግን ርኢኻ ኤፍሬም ኣማረ ምስ ፍርያት የማነ፣ ርኢኻ ተጋሩ ምስ ተጋሩ እዩ ዘሎ። ዋይ ዋይ፣ ቀደም ትግራይ ትስዕር እዩ ነይሩ። ሕዚ እኮ ትግራይ ኤርትራዊ ኤርትራዊ ንሓንቲ ዝነብር ንሓንቲ ዓዲ ንሓንቲ ክትገብር ከለኻ ትብለካ ኣለኹ፣ ከምቲ ክትገብር ከለኻ ሲ በቃ ምሻሎ ሓባ ዓጽሚ ገለ ኤርትራዊ በቃ። ተጸልል ደለኹ ብሃገረይ ባር መጽእ ምርኣይ። ኣረያ ወይ ሰሉተይ። ኣነ ብለካ ኣለኹ እኮ። ኣነ ተረዳእኒ ነይረ እምበር እዛ ዓለምቲ ኣነስኻን በቃ ምሻሎ ኣነስኻን ክንነብራ ነይርና። ሰሉተይ። ምሳይ? ምሳይ ክትነብሪ? ኣነ ንስኻን በይንና። ሰዓት እስከ ሓንቲ ንዓኮ ደስ፣ ንዓኮ ደስ እኳ ክትብልኒ፣ ሓንቲ ንዓኮ ደስ ክትብልኒ በቃ። ከምዚ ወላ ምሸት ከምዚ ፋን ወላ እቲ ጽባሕ ደሓን ንዓ ምሳኽ ሰላላ ቃል ክኣትወልካ ክረኽበኩ። ብልቡ ዲኻ ትገድፎ? ብልቡ ንምሻላ ከምዚ ብልቡ ዲኻ ትገድፎ? ማዕንዶ ሻሊተይ፣ ሻሊተይ ሕጂ ሓተካ። እዚኣ እንዳ ኣዳለኹ። ኣነሲ፣ ኦኬ፣ ናባኻ መፂአ፣ ናባኻ መፂአ ማለት እዩ። ዛቱ፣ ዛቱ ይበክሎ፣ ዛቱ ይበክሎ። መጀመርታ ሆቴል፣ ናብ ሆቴል፣ ናብ ሆቴል፣ ናብ ሆቴል። ንዓባይ ታዎ። ሪፖርት ገይሮምና። ኣታ፣ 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 ግበሩ። ምን ነግረክ እንዶ ሓንሳብ ደሓን ሓንሳብ እዚኣ ክዛረበካ ኣነ ዝያዳይ። ናበይ ምስ ከደ ደኣ እቲ ኢየሱስ ክርስቶስ ወደይ ብሓቂ እሙ ዶ ሓጂ ኡሚ ትብላ? እንታይ ኢየሱስ ክርስቶስ? ዋ፣ ስለ ኣምላኽ ከይትምሕሊ። ኦኬ፣ ኣብ ቅድሚ ኣምላኽ ደይመሓልኩ ድዩ? ዋይ፣ ዋይ። ኣይመሓልኩ ኣየ ነይረ ብሎም በፂሕ እንታይ ኮይነ እምበር ይምሕል እየ እኮ ነይረ። እንታይ ሓያት ኡሚ ኢልካ ዘረባ? ሓያት ኡሚ፣ ሓያት ኡሚ እንታይ እዮም እዚኦም? ንዖም ባናቶም ባጊደፉሎም፣ ሃይማኖቶም ባይጠንክፉሎም። ሓንኮቴ፣ ለባም እንዳበልኩ። ኣብ ቅድሚ ኣምላኽ ሕጂ ሓደ ሰብ የውርድ፣ የእቱ። ከምኡ በሊ፣ ከምኡ በሊ፣ ምቅርቲ ዓለም፣ ከምኡ እዩ ዝበሃል። ሃይማኖት ከዳ ዝያዳይ። ስምዒ እንዳ ዓለመይ። ወየ። እሞ እዚኣሲ የላን እያ። እንታይ እሱ? እዚኣ ቃልን፣ ቃልን፣ ቃልን። ወሪድኒ ንእሽተይ እንደ ኣበይ ኢለዮ? 34 ትገብሪ፣ ከይሓስኹ። ኣይ። ኣይትገብርን ዲኺ? ትገብር፣ ትገብር። እንተተገመትኩ ኣነ 23 ትገብር ትኾን ኢኺ። ወይ 22። ባባ፣ ባባ፣ ኣሊስካና፣ ባ። እሞ 25? ኣንታ ካብ ዝግሳ ኣታ ሕጂ ዝወልደሉ ዝዘምደሉ እኮ እዩ ነይሩ እታ። ኣቱም ንዕቲ፣ ንዒ፣ ንዕ፣ ሃየ። ባ። ወሊድካ ዲኻ? ዜሮ። ሓቂ ደኣ። ማማየ። ኢሎመን ካብ ዘይወለዳ ዝወለዳ ቤላ ኢልካ ኢሎመን ዝወለደት ድየ ትፍትን? ኣይ፣ የለኹላን። ኣንዳ ከምኡ እኮ ዝሓስብ ወረ ጠዋይ መዓኮራ ወይ ሓንቲ ዓይና ይሓስብ፣ ግን ኣይደለኹን። ጽድቂ ከማ ምኾነካ ነይሩ ቁም ነገር፣ ጽድቂ። ኣቦይ፣ ኣታ ንስኻ ሓጢኻ ንዓይ ክትሕጥየኒ ኢኻ። ኣምላክ። እንታይ ደኣ ዓዲ ወደይ። እሞ ዝበልኮ ዘረባ እኮ ደጊመ ኣለኹ። እንታይ እየ ክብለኪ ኣነ? እንታይ እዮም ዝገብሩ ዘለዉ እዚኦም? 32.5፣ 26። ኢሎም እንታይ ከይኮኑ፣ 60 ብሉ ኣለዉ። ድሓነ ይኹን፣ 60 እወ። ይኹን ኣሎ። ዋ፣ ዕድመ ዳ ጸጋ ንኣሉ ዝያዳ እዩ። እወ፣ ይኹን። ኣነ ብዕድመ ገለ፣ ዋይ፣ ኣይፈለጥኩምን ዘለኹም ኣቱም ህዝቢ፣ እንዳኸጸለልኩም እየ። ንዓናይ እስከ። ስምዒ እንዶ እሞ ሕጂ ሲ ናይ ብሓቂ ዘይሓዝኪ ተኾንኪ፣ ሓምስ ሓደ ወድስ ሸርዮ ምኽሪ እየ ኣነ። ናይ ብሓቂ ዘይሓዝኪ ተኾንኪስ ከመይ ኣነ ንስኽን ዘይንጠምራ? እምባእ። ዮ ሕቢ ቤቢ። ደደደ ኣይ ዋይ እዚኣ ቤቢ እዚኣ ይምነያ እየ ነይረ ትፈልጥ። ቤቢ ክብለኒ ኣፍቃሪአይስ ከመይ ይምነ ነይረ ትፈልጥ። ናይ ብልቢ። ቁም ነገር። ዋይ ሓደ ዝጋሚ ሂቡኪ ዳንከ ዝሓወይ የቐንየልና ዕድመ ክንዲ ሰዓብካ 100 ዋይ። ኣነ ክሽነ ኮይነ ንሱ ብሳሎን ኮይኑ ገለ በዚ ላፕቶፕ ጌም ገለ እንዳተፃወተ በቃ ገለ ዓይነት ናይ ላዕላይን ታሕታይን ኮይኑ ምሻ ኣሎ ሓፂር ናይ ሳምር ክዳን ወይ ናይ ገዛ ከም ንስኻ ተኸዲንካ ዘለኻ ኮይኑስ ላዕላይን ታሕታይን። እሞ እዚ ላዕሊ ታሕታይ እንዲ ዝናተይ ትርኢ ኣለኻ። እዋይ። ሓደ ኣቦ ንውላዱ እንታይ ይብሎ መሲልካቱ? ወደይ፣ ኣነ ገዲም ኣሪገ እየ እና ኣብዚኣ እኒኣ ሰዓት ካብ ኣቦ ሓጎኻ ዝወረስክዋ እያ እሞ ለኣኻ ክህበካ ከውርሰካ ደልየ ገለ ይብሎ። እና እዚ ቆልዓ ብጣዕሚ ደስ ኢልዎ ጨለ ኣቦዋይ ገለ ይብሎ። እና መጀመርያ ግን ናብ ሓድሽ ሰዓት መሸጢ ከይድኻ ናዛ ሰዓት እዚኣ ዋጋ ጠይቅኻ ንዓ ገለ ይብሎ። እና ሒዝዋ ይኸድ እዚ ቆልዓ እሞ ይጥይቕ እና 100 ቅርሺ ይብልዎ። ካብኡ ሒዝዋ ተመሊሱ ኣቦይ 100 ቅርሺ ኮ ንገዝአካ ኢሎምኒ ገለ ይብሎ። እስቲ ለለ ላብዳ ጥቃም ላብዳ ኣረጊት ሰዓት መሸጢ ከይድኻሲ ናዛ ሰዓት እዚኣ ዋጋ ጠይቕ ገለ ይብሎ። እና ይኸድ እዚ ቆልዓ ለለ ይጥይቕ 20 ቅርሺ ገለ ይብልዎ። ካብኡ ተመሊሱ ይመጽእ ላብ ገዝኡ እሞ ኣቦይ 20 ቅርሺ እኮ ኢሎምኒ ገለ ይብሎ። ካብኡ ለለ እንታይ ይብሎ ኣቦኡ እስቲ ላብ ሙዝየም ከ ከይድኻ ጠይቕ ገለ ይብሎ። ላብዚ ሙዝየም ሒዝዋ ይኸድ እዚ ቆልዓ። ላብ ሙዝየም ሒዙ ከይዱ ዋጋኣ ምስ ጠየቖም ተገሪሞም እዞም እንዳ ሙዝየም። እዚ እኮ ጥንታዊ ሰዓት እኮ እዩ። 300,000 ንገዝአካ ኢና ገለ ይብልዎ። እና ተመሊሱ ላብ ኣቦኡ ሒዝዋ ይኸድ ተሓጒሱ። ኣቦይ 300,000 እኮ ኢሎምኒ ገለ ይብሎ። እና ኣቦኡ እንታይ ይብሎ? ዝወደይ ኣነ እዛ ሰዓት እዚኣ ክትሸጣ ኣይኮንኩ ደልየ። ነገሩ ግን ኣብ ትኽክለኛ ቦታኻ ክትግነ ከም ለለካ ክትርዳእ እየ ደልየ ገለ ይብሎ። ኣብ ትኽክለኛ ቦታ ኣብ ዙርያኻ ለለዉ ሰባት ክብርኻ ልፈልጡ፣ ኣብ ዙርያኻ ለለዉ ሰባት ዋጋኻ ኣብ ልፈልጡ ሰባት ማእኸል ክትግነ ስለ ልደለኹካ እየ ዝወደይ ከምህረካ ደልየ ገለ ይብሎ። እና ንሕናኸ ኣብ ዙርያና ለለዉ ሰባት ዋጋና ልፈልጡ ክብርና ልፈልጡ ድዮም? ወይስ ኣምዚ ክባር ሰዓት ኣብ ሓድሽ መሸጢ ከይዱ ዋግኡ ብጣዕሚ ለውረድዎ ከምኡ ኣብ ለውርዱና ሰባት ዙርያ ኢና እኒና? እስቲ ባዕልና ንጠይቕ። ፎሎ ምግባር ኣይትረስዕ። ኣብ መንጎ ኣቲኺ ክተባእሲ ተፋቕሪ እኮ ኣይኮንክን ዘለኺ። ፍቕሪ ምሽ ደሊ ግን ተፋቕሪ ኣይኮንክን ዘለኺ። ተባእስዮ ተናቑትዮ ኢኺ ዘለኺ ነቲ ህዝቢ። ኦኬ። ይሄ ይሕሱ ኣለኹ ድየ? ኖ፣ ጽቡቕ ኣለኺ። ያ ኦፍ ኮርስ ዝተዛረብክዮ ዘረባ ብቐዳማይ ንባእሲ እምበር ንፍቕሪ ኣይኮነን። ንሕና ንተጋሩ ከምዚና ንገብሮም ደቂ ጋሽ ባርካ ኣብ ቁምና የለኹምን ከምዚ ትገብሩን ኢኹም ከምዚ ብዙሕ ክትዛረብ ነርኪ። ዝተዛረብክዮ ከዓ ዝተመለየ ሓሰውት ክትብልኒ ኣለኹም ዲኹም? ንዓኺ እስከ ንዓኺ ይሃለኽ እስኺ ይሃለኽ እንዶ መፂኽኒ ግረፍ እዮም ንዓኹም። ንስኺ ኣለኺ ዲኹም ደንበ እሞ ሓደ ብኣይ ዲኺ ክትመዝንዮም ንፍዕቲ? ንስኺ ኣለኺ። ሓደ ብኣይ ዲኺ ክትመዝንዮም? ከማኽን ወዲ ከማኽን ብዙሓት ኣለዉ። ንስኺ ንሃለኽ እንዶ ብዓብዩ ተቃዋሚት እንተኾንክ ደኣ ተቃወምቲ ኣለና ደቂ ጋሽ ባርካ ክዳ ይትሕጎሲ። ንምንታይ በቲ ናተይ ጥራሕ ትኸዲ? ፍልማይ ትዛረብዮን ንስኺ ብዓብዩ ኣለኺ እንዶ ትቃወሚ። ንስኺ ብዓብዩ ዓባይ ከለኺ እና ትቃወሚት ሲ ንምንታይ በቲ ናተይ ትኸዲ ኣለኺ? ኣነ ሓንቲ ሓንቲ ንዓይ ፊልማ ትርእይኒ ምሽ ኣለኺ ብዚ ኣይተቃወምኩን። ግን ንባዕልኺ ኣለኺ ዓባይ ዓባይ ተቃዋሚት ንሃለኺ ብዚ ንምንታይ ብናተይ ትኸዲ ኣለኺ ሕጂ? ኣነ ንጋሽ ባርካ ክውክል ኣይክእልን ከም ዝበልኩኺ። ተቃወምቲ እኮ ኣለዉ። ስለዚ እቶም ተቃወምቲ ካብቶም የለውን ኢኺ ግን ኢልኪ ንስኺ። በዝሑ። ስምዐኒ ባ ካብቶም ተቃወምቲ ኣዛርብኒ እሞኒ ካብቶም ተቃወምቲ እቶም ደገፍቲ ይበዝሑ። ኦኬ። ስለዚ ኣነ ከዓ ማለት እዩ ካብ እቶም ደገፍቲ ንበዝሕ እቶም ተቃወምቲ ንውሕድ እቶም ደገፍቲ ክመፁ ስለ ዝደሊ ተዛሪበ ኣለኹ። ኣነ ከዓ መሰል ኣለኒ ክዛረብ ደስ ትበለኒ ማለት እዩ። ኣይኮነን ምዝራብሲ ብዙሕ ነገራት ክብልሲ መሰል ኣለኒ። ኦኬ። ተዛረቢ በቃ ሓቢብቲ። ባይ ዘ ወይ ኣነ ብዛዕባ ናይታ ጋሽ ባርካ ክዛረበኪ ብዛዕባ ምቋምኪ ናተይ ናትኪ ውሳነ እዩ። ኣነ ዋላ ሓንቲ ክብለኪ ይክእል ነዚ ናትኪ ናተይ ድላይ እንዳገበርኩ ንዓ ክቃወመኪ ይክእል መሰል የብለን ክቃወመኪ ተረዲእኽኒ። ብዛዕባ እቲ ጋሽ ባርካ ዝተዛረብክዮ ግን ንፍቕሪ ይኮነ ንፍቕሪ እንድሕር ትዝምሪ ኣለኺ ኮንኪ ንክልተ ህዝቢ ኣፋቕሪ። ካብ ጋሽ ባርካ ከምዚና ንገብሮም ከምዚና ንፀልኦም ከምዚና ከምዚ ካብ ትብሊ ኣፋቕሪ እዮም ተኽኢልኪ። እስኺ ተቃውሞ ግበሪ ግን ኣፋቕሪ። እስኪ ክትዛረብ ዘለኻ ኣነ ዝረኣኽዎ እየ ዝዛረብ ዘለኹ ቪድዮ ዝሰማዕኽዎ። ፀገም ክነግረክ ዶ ክነግረክ እቲ ፀገም ቀዳምነት ንስኺ ናተይ ቪድዮ ከማን ሙሉእ ብሙሉእ ወዲእኺ ክትሰምዕዮ ኣይትኽእልን። ዋ ንዕባ ፅንሕባ ተፀበይኒ 5 ደቂቕ እቲ ቪድዮ ከርእየኪ። ኣነ ኮኒ ስምዕኒ ሓንሳብ ዜሮ ካብ ዜሮ ተበጊሰ ይዛረብን እየ ዝረኣኽዎ እየ ዝዛረብ ዘለኹ። ንህዝቢ ትግራይ ሲ ህዝቢ ጋሽ ባርካ ቀንዲ ፀላኢ እዩ ክብል ከለኹስ እንታይ ስለ ዝኾንኩ ከምኡ ኢለ? እንታይ ፈሊጠልኪ ንስኺ እንዲኺ ተዛሪብክዮ። ስለዚ እቲ ቪድዮ ስለ ዘይሰማዕኽዮ እያ። እሞ እስቲ ንስኺ ክትፈልጥዮ እንታይ እቲ ጸገም፣ እቲ ምኽንያት፣ the reason። ኣነ ወይ ይፈልጦ እቲ መዓረይ፣ ንስኺ ደኣ ፈሊጥክለይ፣ ንስኺ ፈሊጥክለይ ይዛረብ እሞ ኣለኹ። ባዕልኺ ተዛረብኪ፣ ንዓይ ሕቶ ትሓትኒ፣ እዚ ኮሽን እኮ ንዓይ ኣይምልከተንን እዩ ሓቢብቲ። እሞ ሲ ካብ ጫፍ ሒዝኪ ትመጺ ቀዳምነት ነገር እንታይ ከ ዘዛርብ ኣለኪ? ናይ ምስማዕ ተኽእሎን ናይ ምሕሳብ ተኽእሎ ናትኪ ኣግፍሕዮ፣ ነግረኪ ኣነ። እንክ እንዶ ክነግረኪ፣ ናትኪ ናይ ኣእምሮ ናይ ተሓሳስባኺ ገፊሕ ተዝኸውን ነይሩ፣ ብዛዕባ ጋሽ ባርካን ዓጋመን ክትዛረቢ ምኽኣልኪ? ክተፋቐሪ ምኽኣልኪ እምበር፣ ክተባኣሲ እኮ። እንታይ እዩ እዚ? እዚ ናይ መን እዩ? ወዲ ዘሩ። እዚ ናይ መን ወዲ ዘሩ? ትግራዋይ ዲኻ? ንመን ዲኻ ተታልሎ ዘለኻ? ኣቡና ድዩ ናብ ሃገር ዝገደፈ? ኣቡና ድዩ ንኣሽሓት ከፊሎም ኣብ ኤውሮጳ ዘእተውዋ? ንመን ከተታልለዋ? ንመን እዮም ከተታልልዋ? እስኹም ህይወት ኣነ ገርመኒ። እዚ እንታይ እዚ? ተጋሩ ከማን ተቐይሞም ብጣዕሚ ገሪምኒ። ተጋሩ ሓሚሙ። እንታይ እዮም ዝገብሩ ዘለዉ? እንታይ እዮም ኮይኖም ዝሰብ እዮም? ጽባሕ ንግሆ ኣስጋኢ ንዓና። ንዓና ከማን ተመሊሶም ክወግኡና ክውድኑና እዮም ኢሎም እኳ ተዛሪቦም። እንታይ እዩ? ባኒ እዚኣ ወዲ ዘሩ፣ ወዲ ዘሩ ብርሃን ገዛ ኣውሊዕ መወታ። እታ መለይ ነዚኣ ደይ ትሕዛ። ፍትሒ ደልየ ኣለኹ፣ ነዚኣ ሒዝካ ፍትሒ ደልየ ኣለኹ። ኣብ ሃገረይ ዘሎ ስርዓት ኣነ ጸልየ ወከደ ኣነ ነቦይ ነደይን ፍትሒ ሰላም ደልየ ኣለኹ። እዚ ዘሎ ዝኾነ ነገር ደው ክብል ደልየልካ ነዚኣን ነታ መለይ ሒዝካ ትትወጽእ ኩሉ ሰብ ይስዕበካ እዩ። እንታይ እዩ እዚ ንዓይ? እንታይ እዩ እዚ? ናይ ምን መንነት እዚ? ምሳ ዘር መልሰለይ። ኣንታ ኣድጊ ርእሲ ዝበሃል የብልካ፣ ባንዴራ ሒዝካ ናይ ትግራይ ትጎይ። ኣነ ትግራዋይ ኢልካ ትኣምን? ከማኻ ደንጎላ፣ ከማኻ ጨዓ፣ ከማኻ ሩባ፣ ከማኻ ዱማ የለን። ዱማ፣ ጨዓ፣ ሩባ ኢኻ ስኻ፣ ኩሉ ኢኻ። ከማኻ ደንቆሮ የለን። ናብ ቅድሚ ኣምላኽ ካብ ከማኻ ይሰውረና። ስውር የብለና ኣምላኽ ካብ በዓል ከማኻ። ኣነ ምሳኹም ተሞትኩ ይቃለስ። ኣነ በይነይ ናተይ ውድብ ወዲበ ውራይና። ኣነ ውድብ ናተይ ውድብ ኣነ። ረሳሕ ሓንቲ ዝገብራን የብልኩም ገን ወላ ሓንቲ። ትግራዋይ ንኤርትራ ክኣቱ ተረዲካ በርገድ መሓመድ ይኮነን። ትግራዋይ ከ በርገድ መሓመድ ከማን ንኤርትራ ገጡ ከጥምት ኣይክእልን። ደምኩ ሰትክም ያ ደቂ ሸርሙጣ ደቂ ዓጣሩ እስኹምሲ ሓንቲ እንታይ ትገብሩ? ሓንቲ ትገብሩ እዮም። ረሳሓት እንታይ ትገብሩ? ህይወትኩም ጠሊእኹም ስራሕ ኣብልኩም ቁም ነገር የብልኩም ባንዴራ ናይ ትግራይ ሒዝኩም ዘ ትብሉ ጨነውቲ። እዚ ኣነ ብጣዕሚ ዝገርመኒ ኣብ ቅድሚ ኣምላኽ። ጫማ። ኣነ ንወዲ ፍርዱ ቅልሽ ጽዋዕ ብደውዶ። ወዲ ፍርዱ ጅም ተሰርሐ፣ ገለ ተሰርሐ። ወላ ሓንቲ፣ መሽ፣ ኣታ ቻይና፣ እዚ ኢና ንጨርም ዘለና። ቻይና፣ me, you, me, this drink. Me, alcohol, alcohol is not good. ወርኒካ ኣይትሃበና፣ ግደፈና ቻይና በጃኻ። ወርኒክ ጥራሕ ሂበና ስኢሉ። ወሰለስተ ግዜ ኣርባዕተ ግዜ መፂኒ ኮሽማ ክብል ኣለ ሕጂ። ሕጂ ኸራይዎ መፂ። ኣታ ግደፈና፣ ኣታ ቻይና በጃኻ፣ ኣታ በጃኻ፣ ፕሊዝ። ቻይና፣ me, you drink here. Me, only this drink, only. እንታ ስኢሉ ገለ ጫሪምና እንታይ፣ ዋላ ጥቡ ገርና ንክነውፆ ዝመስል ዋላ እንተ ዓለከተና። ግደፈና በጃኻ ቻይና በጃኻ መሓረና ዋ። ዋ። ቻይና ዝብሎ ረብሽና በጃኻ ዋ። ስኢሉ፣ መን እዩ ቲክቶክ ኮ ቻይና ክፈተና ኢልዎ? ናይ ገንዘብ ሃብቲ እንድሕር ኣለካ ኩሉ ሰብ እዩ ክሕግዘካ ዝጓየ። ዘገርም ነገር ኢኑ ሰባት ክሕግዙኻ ዋላ ገንዘብ ኣይትኽፈሎም፣ በቃ ድድሕሬኻ እዮም በቃ ክሕግዙኻ፣ እንታይ ክሕግዘካ፣ እንታይ ክሕግዘካ እዮም ዝብሉኻ። ባንክታት በቃ ከለቅሓኻ ይጓየ። ኢኑ ዋላ ባዕሎም ደው ኢሎም እዮም ካባና ተለቃሕ ዝብሉኻ። መንግስቲ በቃ ወይ ውሑድ ግብሪ እዩ ዘኽፍለካ ወይ ድማ ኣየኽፍለካን ግብሪ ዋላ ንባዕሉ። ዘገርም ነገር በቃ ብጣዕሚ ደስሕቕ። ድኻ ኣብ ትኾነሉ ናይ ገንዘብ ድኽነት ኣብ ዝህልወካ ግን ሰባት መሊሶም ጸገም ይውስኸልካ። መንግስቲ መሊሱ ጸገም ይውስኸልካ። ኣብቲ ርእሲ እቲ ግብሪ ትኸፍሎ ዝነበርካ መሊሱ ይውስኸሉ ነቲ ግብሪ። መሊሱ የልዕሎ። ከይድካ ናብ ባንኪ ክትልቃሕ እንተደሊኻ ባንኪ ከዓ መሊሶም ካ እንታይ ይገብሩ? ክሬዲት ስኮር ናትካ ሕማቕ እዩ ዘሎ ኢሎም ካ ኣይለቅዑኻን። መሊሶም የጻግሙኻ። ብጣዕሚ እኮ እዩ ደስሕቕ። መን እዩ ግን ናይ ብሓቂ ክሕገዝ ዝግብኦ ነይሩ? እቲ ሃብታም ድዩ ሓገዝ ዘድልዮ ዋላ እቲ ድኻ እዩ ሓገዝ ዘድልዮ? ብሓፈሻስ ምርጫ የብልካን ማለት እዩ። ግዲ ዲኻ ክትህብትም ዘለካ። ኣስተውዒልኩም ዶ ትፈልጡ ዶ? እስከ ኣብ ኮመንት ሴክሽን ጸሓፉለይ እንታይ ዝመስለኩም ንዓኹም። ናብ ካልኦት ከኣ ሸር ግበርዋ። I love you all. Peace and love. ደንደን ደንደን ስምዓኒ፣ ኣነ ዝገርም እንደ ኣሰብሂለ ዘለኹ ነ ሶሱ ፂቕ ንዓይ እንታይ ኢላትኒ? ንሱ እንዲ ደኣ ዓሪቑኒ ንዓይ። ኣነ ከዓ በል ካብዚ ኩሉ ናይ በራሕ ሳሕሪ። ናይ ሶሱ ፂቕ ገሪም ዘሎ። ከረን ከጥፍኡኻ እዮም ዘሮመይ። ዋ፣ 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 ዋ። መፂኻኒ ዘሮመይ፣ ብዘይ መፂኻኒ። ኦልካና ተኺበና ሎሚ። ሓቂ ትዛረብ እታ ዘሮም ሓወይ። ኣነ ዝገርመ ዘሎ እኳ ስምዑታ ኣንቱም ደቂ ሓምቢር እንታይ መን ሊእኽካ ካሜርና ኣብዚ ሓዊ እቲኸና ንዓና ደቂ ሓምቢር። ፐርሰናሊ ትወስድዎ ኢኹም፣ ቢኮዝ ነብሰ ምትእምማን ስለ ዘለኩም። ሕጂ ኩሉ ግዜ ነብሰ ምትእምማን ዘለዎ ሰብ ዝኾነ ነገር ፐርሰናል ይወስድ እዩ። ሕጂ ኣነ ብዚ ምጽእ ክብል ከለኹ ምስ ዘርኦም ፋራ ገለ ኣዝማሪኖ ገለ ክብል ከለኹ መጺኡ ዘርኦም ነታ ነገር ናብ ዋዛ ይቕይራ። ዘርኦም ንስኻ ኩላትኩም ማለት እዩ። ሕጂ ናብ ዋዛ ትቕይርዎ ስለምንታይ? ምኽንያቱ ነብሰ ምትሓት የብልኩምን። ስለዚ ነገራት ፐርሰናሊ ትወስድዎ ኢኹም። ብሕጽር ዝበለ እቲ ኩሉ ነገር ናብ ፍቕሪ ናይ ምቕያር ፖቴንሻል ኣሎ። ሕጂ እዚ ክርኢ ከለኹ ኣነ እንታይ የዘክሩኒ መሲልካ? ኣቦታተይ ምሻሎ ሓትነታተይ ገለመለ እቲ ፋሚሊ ስድራና እንታይ ይመስል ከም ዝነበረ። ምኽንያቱ ሪመምበር ደንደን ስድራና ኩሉ ግዜ ውርፁፃት እዮም ነይሮም እምበር ተፃረፍቲ ይኮኑ። ሕጂ ኣብ ሕብረተሰብና ፀርፊ እዩ ዘስሕቆ ሰብ። ንስኹም ግን ኣይትፃረፉን ኢኹም። ሕጂ እቲ ዝመፅኡ ተቆሪፁ እዚ ዋላ ሓደ ሓደ ግዜ ዝከታተሎ ድዩ? ኢማጂን ቀሊል ኣይኮነን። 2 ሰዓት 3 ሰዓት ከይተፃረፍኩም እሞ ካብ ትመፁ እዚኣሲ ተፃሪፍኩም ሰሚዕኩም ዝበሃል ኣይፈልጥን እዩ። ዋላ ሰብ ምሳኹም ኣነ ሕጂ ወዲ ኣስመራ ክኸውን ይኽእል፣ ኣዝማሪኖ ክኸውን ይኽእል፣ እንደገና ድማ ከይተሰከፍኩ ከዕልል ይኽእል እዩ። ምኽንያቱ ፐርሰናሊ ትወስድዎም ኢኹም ነገራት። ቢኮዝ ክፍኣት የብልኩምን። ሰብ ክፍኣት እንተዘይብሉ ነቲ ትብሎ ዘለኻ ዋላ ሓደ ሓደ ግዜ ኔጋቲቭ ክዛረብ ከለኻ ፖዘቲቭ ይቕይሮ ባዕሉ ነገራት። ቢኮዝ ክፍኣት የብልኩምን። ሰብ ክፍኣት እንተዘይብሉ ነቲ ትብሎ ዘለኻ ዋላ ሓደ ሓደ ግዜ ኔጋቲቭ ክዛረብ ከለኻ ፖዘቲቭ ይቕይሮ ባዕሉ። ሕጂ ሰብ ክፍኣት እንተዘይብሉ ነቲ ትብሎ ዘለኻ ዋላ ሓደ ሓደ ግዜ ኔጋቲቭ ክዛረብ ከለኻ ፖዘቲቭ ይቕይሮ ባዕሉ። ሕጅስ ዋላ እዚ ፋራ ሓሪፍ ኣዝማሪኖ ገለ መለ ሃገረሰብ ገለ ክንብል ከለና እስኹም ነብሰ ምትእምማን ስለ ዘለኩም ኮንፊደንስ ስለ ዘለኩም ብኡ ከዓ ስለ ትኾርዑ ፐርሰናሊ ትወስድዎን ኢኹም እሞ እዚ ድማ እቲ ዝበለፀ ካብ ባህርያት ደቂ ሰባት ነገራት ፐርሰናል ዘይምውሳድ እዩ። እንድሕር ብነብስኻ ትተኣማመን ኮንካ ዝኾነ ነገር ፈፂምካ ፐርሰናሊ ትወስዶን ኢኻ። ጥር ኢልካስ ክርስቶስ ንዓይ እዩ ዝፀርፈኒ ዘሎ ኣይትብልን ኢኻ። ወይ ዘይተንከፈኩም ይትረፍ ዘይተንከፈኩም ዝተንከፈኩም ሰብ ኣይትንክፉ። ብሓፂሩ ክትፃረፉ ሰሚዐኩም ኣይፈልጥን እየ። ስለዚ ንዓይ ክርእየኩም ከለኹስ ኩሉ ነገርኩም ፍቕሪ እዩ። ተረዲእኻ ኣለኻ? የእምሮኻ ክረግኣሉ ናብ ዝኽእል ጽምዋ ድዩ ቦታ ድዩ ደርፊ ትሰምዕ ኢኻ። ስለዚ ናይ ርግኣት የእምሮ እዩ ኢለ እየ ዝሓስብ ኣነ ናባኹም ሰባት ተኸይዶም። ምሳኹም ብዙሕ ግዜ ዘሕለፈ ሰብ ንስኹም ዝጸለኹሞ ሰብ ብኣኹም ዝተጸልወ ሰብ ኩሉ ግዜ ፈጺሙ ንጸጋም ክኸይድ ኣይክእልን። ምኽንያቱ እቲ ካባኹም ድወስዶሲ ኩሉ ግዜ ፍቕሪ፣ ምክብባር፣ ሓልዮት፣ ስነ ስርዓት ገለ እዩ። እዚኣ ናተይ ርእይቶ እያ ኣባኹም ማለት እዩ። ኣብ ኩላትኩም ተማክለ እዛ ዘለኹም እዚኣ ናተይ። እዚኣስ ፈየር ድያ? ሓንቲ ኣብ ናይ ሕክምና ገዛ ትቕመጥ ደላ ጓልሲ መንግስቲ ዝቕልባ ዘሎ መንግስቲ ዘብልዓ ዘሎስ ነዘን ኣሕዋትና መሻኪን በዝን በዝን ሰሪሐን ዝነብራ ዘለዋስ ነዚአን ክትፀርፈን ነዘን በራውር ኣሕዋትና ክትፀርፈንስ ዋጋ ኣለዋ? It's not fair. ፌር ኣይኮነን። ፅቡቃት ንሕና መንእሰያት ኢና። ከይንወሓልኩም ዘረባ እንታይ ክብል ደልየ፣ እቲ ሰብ ዓቕሚ እዩ ዝገብር። ቡዳ ቡዳ ጥራይ እያ ትኸውን። ቡዳ ቡዳ እያ ትኸውን። ቡዳ ክትፀርፍ እያ፣ ቡዳ ክተጉርዕ እያ። እዚ ዘበን እዚ ንቡዳ ዝኸውን ኣይኮነን። ቡዳ ተኾንኪ ኣብዛ ተለኹም ሓሳዳት ሰምዓ ኣለዋ ዶ ብፌክ ገይረን ቡዳ ክትቅፅል እያ። ሕስድና ብሕስድና እያ ትበልድስ። እዚ ፓብሊክ እዚ ህዝቢ እዚ ነዚ ሶሻል ሚድያ ትቆፃፀርዎ ንስኹም ኢኹም። ሓደ ፀብለል ኢሉ ዝወፅእ ሓደ ታሕቲ ዝወድቕ ከዓኒ ብኣኹም ስለ ዝኾነ ድሕር ንኤርትራን ንኤርትራውነትን መልክዕ ክተትሕዝዎ ትደልዩ ኮንኩም ባዕልኹም ንስኻትኩም ኢኹም ቅርፂ ተትሕዝዎ። ፓወር ንስኻ እዮም እኮ ኣብ ቲክቶክ እዞም ኣብ ቲክቶክ ዘለዉ ዶ ኣይኮና ወዳ እዞም ሪኦም ዘለና ኣብ ሚድያ ዘለዉ ዶ ኣይኮና ወዳ ካብ መንከሽከሽ ኣይትሓልፍን። ኣብ መንከሽከሽ ራዮ መንከሽከሽ ሕጂ ወዲ እዩ። መንከሽከሽ ሕጂ ወዲ እዩ። እዚ ወዲ ኢላ ሕጂ ኣብ ልዕሊኣ ተደቅሶ ጓል ትብል እያ። ወረ ወረ ለኻዕ ለኻዕ ኣምፅእ ኣንጉዕ ልኽዕ ውትፍ ኣልግብ እዚኦም እዮም እኮ እዚኦም እዮም እኮ። እስኪ ምሓረና ክርስቶስ ምስ ዝወፁ ውሰና ኣሜን በሉ። ሓጀር ካብ ዝውትፉ መጉለሊ ተባዕትዮ ምስ ከፍኦም ዝወስዱ ናይ በዓል ሪታ ዝበጃጅሉ እስኪ ሰውር ሰውር። ሰውረና፣ ሰውረና። ሰውረና። ኣይ ናይ ኣቦና ይገለ። ሪታ ሓጎስ ያለኒ ሓጎስ ሓጎስ። እውይ ዝሓጎስ። ጸላኢና ናይ ጓል ሪታ ብላዕ። እውይ እውይ መዝጊያ። የኔ ካብ ምስ ኤርትራዊ ወዲ ተባዕታይ። ኣይ ሓቆም ዜና ክብላ። ኣይ ደቂ ኣንስትዮ ለሚተን። እሺ፣ ናይ ሎማዓንቲ ቪድዮና እዚአን ይመስላ ነይረን። ተተመቺኩም ላይክ ግበሩ። ብጣዕሚ ተፈቲኹም ቻናል ሰብስክራይብ ግበሩ ጋይስ። ኣብዚኣ ትመስል እዚኣን ቀስ ከዓ ቀፃሊ ንራኸብ። ሰላም ኩኑለይ። Love you.